መርሓባ ክቡራት ተዓዘብቲ፣ ርሑስ ኣውደ ኣመት፣ ርሑስ በዓል ቅዱስ ዮሃንስ፣ ሰናይ ክራማት፣ ምህርትና ንሓፍሰሉ፣ ቆፋፉና ንመልኣሉ ይግበሮ። ሎሚ ሓደ መንእሰይ ስነ ጥበበኛ ሒዘልኩም መፅየ ኣለኹ። መርሃዊ ወልደርፊኤል ይበሃል። ብጭራዋጣ ከውዕለና እዩ። ክሳዕ መወዳእታ ሓቢርኩም ምሳና ክትውዕሉ ከዓ ተስፋ ንገብር። ሕራይ መርሃዊ፣ የቐንየለይ ስለቲ ዝገበርኩልካ ዕድመ። ካብ መንደፈራ ሃሊልካ ከም ትመጽእ ጌርናካ፣ የቐንየልና። ርሑስ በዓል ንዓኻን ንስድራኻን። ኣሜን። ኣሕቢሩ። ከእብል። ሕራይ መርሃዊ፣ ጸወታ እስከ መዓስ ጀሚርካዮ? ድሕረ ባይታኻ እስከ ሕጽር ኣቢልካ ኣለኒ። እወ፣ ኣነ፣ እቲ ጸወታ ዝጀመርኩሉ ግዜ እኮ፣ ኣብ 2006ን 2007ን ከባቢ ኣብ ቤት ትምህርቲ ዓዲ ጉረቶ፣ መበቆል ዓደይ ንዱቕ ሃርፈ ጉረቶ ብዝያዳ በሃል፣ ንዱቕ ዝበሃል ዓዲ ተወሊደ ዓብየ። ብድሕሪኡ ኣብ ዓዲ ጉረቶ ቀዳማይ ክፍሊ ጀሚረ። ኣብ 2016ን 17ን ከዓ ናይ ቀያሕቲ ዕምባባ ናይ ቤት ትምህርቲ ይፃወት ነይረ። ካብኡ ኣብ ዓዲ ጉረቶ እንዳተፃወትና ከለና ቀያሕቲ ዕምባባ ወኪልና ኣብ በዓል ዓረዛ ክሳብ መንደፈራ ዝበፃሕናሉ ግዜ ነይሩ፣ ብውድድራት ማለት እዩ። ብምንታይ ውድድር? ናይ ጭራዋጣ? እወ፣ ሕጂ በቲ ናይ ባህሊ ናይ ትምህርቲ። ኦኬ። ነቲ ቤት ትምህርቲ ወኪልና ኣነ ጭራዋጣ ሒዘ ኣብ፣ ከምዚ ዝብለክ ዘሎ ዓመተ ምህረት ክሳብ መንደፈራ ንኸደሉ እዋናት ነይሩ። እቲ ስርዕ ጓይላ መርዓ ክፃወተሉ ዝኸኣልኩ፣ ምስ ህዝቢ ተላለየሉ ክብሎ ዝኸኣልኩ ግን ብዝያዳ ኣብ 2013ን ኣብ ሃገራዊ ፌስቲቫል ደቀ ምሓረ ምስ ንእዘዋ መንደፈራ ኮይነ ሰሪሐ ነይረ። ብድሕሪኡ ብዙሕ ድፍር ኢለ ኣይቀጸልኩዎን። ካልእ ስራሕ እንዳማላእኹ ከለኹ ዋጣ ድኣክል ሞያ ሒዝካ ዋሪ ፍስሃየ ገብረ ሚካኤል ማለት እዩ። ዋሪ ዋጣ ድኣክል ሞያ ሒዝካሲ እንታይ ማለት እዩ? ዓረብያ ሒዘ ጸኒሐ፣ ሰለስተ እግሪ ዓረብያ። 2013ን ሪኦምኒ ኣለዉ ዋጣ ሒዞም ምስኣቶም። ሕጂ ዓረብያ ሰለስተ እግራ ሒዞም ዝጸናሕክዎ ዋጣ ድኣክል ሞያ ሒዝካስ ዓረብያ ትደፍእሲ ኣብዚ ዳሳት ኬድካስ ዘይትላለ ከምዚ ዘይትገብርዋ ኣብ ዓድና ከይተዓደምካ ምኻድ ከዓ ነውሪ ምዃኑ ገለ ስለ ንፈልጥ ብስክፍታ ይከይድ ነይረ። ብድሕሪኡ ከምኡ ኢሉ ምስ ኣማኸረኒ ግን ክኸይድ ጀሚረ። ኣብ 2014ን ቆቁሩብ እንዳተላለኹ 15ን ብዝያዳ ምስ ህዝቢ ተላለየ። ካብ 2015ን ግን ብስሩዕ ከም ዋጣ ኮይነ መርሃዊ ዋጣ ተባሂለ ክሳዕ እዚ ሕጂ ሰዓት ዝፍለጠሉ ዋጣ ዘለኹ እኳ ማለት እዩ። ብጣዕሚ ምቅርቲ እያ፣ ኣሙቕ ተብለካ መሳርሒት ሙዚቃ እያ እኳ። ብዘይክኡ ኣውሎ ትኽእል ኢኻ፣ ማሰያ ኣውሎ። ተስማዓና ካልኦ መዓንቲ። እሞ ክፈቲ ሸውሃት ሓንቲ፣ ንቅዱስ ዮሃንስ ዝመረጽካያ ደርፊ ኣስማዓና እስኪ። ዮሃንሰይ ቅዱሰይ ናይ ዘላለም ዋዕሰይ። ዮሃንሰይ ኣቶ ናብሪህዋ ንባይቶ። ዮሃንሰይ ቅዱሰይ ናይ ዘላለም ዋሕሰይ። ሰስኑ ሰስኑ ሴፍን ዋልታን ኩኑ ኣታ ዝዓድና ቀያትዋ ጓና። ሰስኑ ሰስኑ ሴፍን ዋልታን ኩኑ ኣታ ዝዓድና ቀያትዋ ጓና። ዋ፣ ጽብቕቲ እዋናዊት ደርፊ። እንታይ ደኣ፣ ኣውደ ዓመት እንዲ። እወ፣ ዋጣ እስኪ ከመይ ትስራሕ? ኣብ መጀመርያ እስከ ከመይ ጌርካ ሰሪሕካያ? ባዕልኻ ዲኻ ትሰርሓ ወይስ ይግዛኣ ድየን? ከመይ እስከ ዕልለና? እወ፣ ዋጣ መጀመርያ ኣብቲ ክላመደሉ እንከለኹ፣ ቆልቋል ዝበሃል ገረብ ኣሎ። ቆልቋል። ቆልቋል ዝበሃል ገረብ ኣሎ። ምስ ነቐፀ፣ ምስ ወደቐ፣ ቆልቋል ወድቕ እሞ ነቒፁ ምስ ነቐፀ፣ ድሓር ካብቲ ናቱ ጨንፈር ሓንቲ መሪፅካ ዓቂንካ ብቁመትካ ትሰርሕ፣ ዒቃ ጭሒቅካ ብከምዚ ኢኻ ትላመድ ኣብ ዓድና። በቲ ቆልቋል ጌርካ ዒቃ ጭሒቅካ ትላመድ። ብድሕሪኡ ናብ ዝዓብየ ዋጣ ክትሰግር እንከለኻ ከዓኒ እዚ ብቆርበት ጤል እዩ ዝስራሕ። እዚ እውን ጭራ ፈረስ እዩ። እዚ ከዓ ጣውላ ዓንቋ ኣውሒ፣ እዚ እውን ንባዕሉ ኣውሒ ክኸውን ይኽእል እዩ። ስለምንታይ? ፎኪስ ስለ ዝኾነ እምረፅ። ክኸብደካ የብሉን። እዋ፣ ሕጂ ባዕለይ እኮ ኣይሰራሕክዋን፣ ምክንያቱ ክኢላታት ናቱ ኣለዉ ዝሰርሑ፣ ካብኦም እየ ገዚአ ተጠቒመ ማለት እዩ። ግን ብቆልቋል ፈቲንካ ዶ ኣለኻ? ቀደም ብቆልቋልሲ ሰሪሐ ጥቀም ነይረ። በረኻ ትኸይድ ማለት። ናብ በረኻ እንዳወፈርኩ ጥሪት እንዳሓለኹ እንከለኹ ብቆልቋል ሰሪሐ እየ ተላሚደ። ብዝያዳ ምዕባየ ሓወይ ነይሩ፣ ንዕኡ እሱ እዩ ዝሃርም ነይሩ። ድሓር ቆልዓ ኮይነ ኣቐሚጥዋ ከይድ እሞ ኣነ ከዓ ኣውሪደ ሙሉእ መዓልቲ ክላመደላ ክፃወተላ ውዕል። ሕጂ ብኸምኡ ምስ ከኣልክዋ ግን ጉስነት ምስ ጀመርኩ ብጥሪት ከዓ ብቆልቋል ገይረ ሰሪሐ እላመድ ነይረ። እሞ ዋጣ ክትሰርሕ ገልጠምጠም ክትብል ገለ ጥሪትካ ኣይህስያኻን ወይ ገዲፈናኻ ኣይከዳ? እዋ፣ እዚ እንታይ ዘጋጥመካ ነገር ኣሎ? ግድን እዩ። ምክንያቱ ዘዕበየኒ ስለ ዝኾነ በቲ ዝዓበኹሉ መንገዲ ዋጣ ንክሰርሕ እንከለኹ ገዲፈናኒ ይኸዳ ጥራይ ደይኮነሲ ጥሪት ኣጣል ናይ ገዛናሲ በሪሰን እየን ክብለኪ ይኽእል እየ፣ ነዛ ዋጣ ክለምድ ማለት እዩ። እዋ፣ ከመይ? ምክንያቱ ዋጣ ክሃርም እንከለኹ ዋጣ ሰርሕ ንዓ ሰሪሐ ምስኣ ክላመድ ምስኣ ወላ ሓንቲ ውነይሲ ምስታ ዋጣ ፍቕሪ ፍሉይ ፍቕሪ ስለ ዘለኒ ነተን ጥሪት ኣበይ በፂሐን ከማን ኣይቆፃፀረኒ። ነታ ዋጣይ ምስኣ ዘናጋዕ ምስኣ ፃወት ትኸይድ፣ ሓንቲ ጤል ትወፍር፣ ሓንቲ መሓስእ ተበሊዓ ትመፅእ። ብድሕሪኡ ከዓ ከምኡ መሊስካ በረኻ ትወፍር፣ ሓንቲ መሓስእ የብልዕ ዳርጋ። እንታይ በልዐን? ውኻርያ ትበልዐኒ። ነዛ ዋጣ ክለምድሲ ብዙሓት ኣጣልሲ ውኻርያ ብሊዐ፣ ብዙሓት መሓስኣት፣ ብዙሓት ኣጣልሲ ውኻርያ ብሊዐ። ኣብ ስድራስ መዓት ነውፂ ይፈጥረልካ። እወ፣ ምክንያቱ በረኻ ወፊርካ እቲ ቆልቋል ኣብኡ ስለ ዝርከብ ንዕኡ እንዳሰራሕኩ ክላመድ እንከለኹ ፍሉይ ስምዒት ፍሉይ ፍቕሪ ስለ ዘሕድረለይ ምስኣ ንዓኣተንስ እርስዐን። ንዐን ረሲዐ ምስታ ዋጣይ ሙሉእ መዓልቲ ክፃወት ውዕል። ድሓር እተን ጥሪት ኣብቲ እዋን ገዛ ትኸደሉ ርኢ ምስ ኣበልካ ሓንቲ መሓስእ ወይ ሓንቲ ጤል ተሪፋ ትፀንሓካ፣ ውኻርያ በሊዓታ ትፀንሓካ። ክሳዕ ከምዚ መስዋእቲ ከፊለላ እየ። ነዚኣ ንክለምስ ብዙሕ ገድሊ። ስለዚ እታ ወኻርያ ክሳዕ ትጅምር እያ ፅን ትብል። እንታይ ደኣ? ዋጣ ምስ ጀመርካ መፅያ በሊዓ ትኸይድ። እንታይ ደኣ ሆሚ? ኣብ ኣውደ ዓመት ኣብ ቅዱስ ዮሃንስ ዝፅወት እስከ እንታይ ኣሎ ኣብቲ ከባቢኹም? እወ፣ ኣብቲ ዝዓበኹሉ ዓዲ ከባቢና ሕጂ ኣብ ቅዱስ ዮሃንስ ኣብ ኣውደ ዓመት ሆየ ኢልካ ትመፅእ። ሆየ ኣጆኹም ጓሰተ ባሎንጓ ሸወተ፣ ኣጆኹም ቆልዑ ባሎንጓ ጨልጊዑ፣ ኣጆኹም ኣንስቲ ፃዕዳ ጣፍ ለወስቲ። ሓደ ኸራራይ ኣሎ። በረኻ ከይድካ ብሓደ ጤረር ኢኻ ሆዮ ትውልዕ። ዓድና በሪኽ እዩ፣ ኣጋጣሚ ናይ ሙሉእ ከባቢ ጎደቦታት እዩ ዝረአ። ኣብኡ ኮንካ ሆየ ድሓር ሆየ እንዳበልካ ክትመፅእ እንከለኻ ኣውላድ ይቕበለኻ። ኣውላድ ከዓ ኣብርሃሎም የላምባዲና ኣብርሃሎም ደቂ ዓድና ሰሲኖም ተላዒሎም ዋይ ደቂ ዓድና ፃዓዱ ብሓደ ወሪዶም ብሓደ ጓይላ እጎዱ። ብሓደ ወሪዶም ስለ ዝወዓሉ ናብቲ ሆየ ከይዶም ስለ ዝወዓሉ ዋይ ደቂ ዓድና ፃዓዱ ብሓደ ወሪዶም ብሓደ ጓይላ እጎዱ። ኣይተላምዶም መደረ በሎም ብዳንዴረ ሰስኑ ሰስኑ ሴፍን ዋልታን ኩኑ ኣታ ዝዓድና ከይኣትዎ ጓና እንዳበላ እንዳደረፈ ከዓ ኣውላድ ይቕበልኦም ማለት እዩ። ሕጂ ግጥሚ ዜማ ካበይ እዩ ዶ ርእስኻ ክኢልካ ኢኻ ሕጂ? እቲ ግጥሚ ዜማ እኮ ክሳብ ሕጂ ብናተይ ክሳብ ዘይሰራሕኩ ነብሰይ ክኢለ ክብል ኣይክእልኒ። ናተይ ዝብሎ ግጥምን ዜማን ክሳብ ሕጂ ኣይሰራሕኩን። ኣብ ገለ ዜማ ጸኒሑ ኣብ ገለ ከምዚ መርዓታት ትጻወት ከለኹ ሕጂ ገለ ዜማ ጸኒሑ ግጥሚ ናተይ ደእትወሉ ኣሎ። ኣብ ገለ ከዓ ግጥሚ ጸኒሑ ናተይ ዜማ እእቱ ሞ ኣብቲ ገሊኡ ከዓ እቲ ዜማ ጸኒሑ ግጥሚ እትወሉ ከምዚ ክስታይ እንዳገበርኩ ከም ድመጸልካ ትገብሮ ነገር ኣሎ እምበር ክሳብ ሕጂ ሙሉእ ደርፊ ናተይ ግጥምን ዜማን ኣይሰርሐን። ዋጦትሲ እዚኦም ሓሜን ይበሃሉ። ክሳዕ መውስቦ ምኽልካል እዚታት ነይሩ። ዝግባእ ክብርስ ኣይህቦምን ነይሩ ሕብረተሰብ። እዚ ጸልዩካ ዶ ንዓኻ? ኣይጸለወንን ዋላ ሓንቲ። ኣብዚ ናይ ማሰ ኣብቲ ጥዑም እዋን ኢና ተወሊድና። እታ ዋጣ እንዳተፈተወትሉ ክትከይድ እንከላ፣ እትሰርሖ ስራሕ ተምፅኦ ቁም ነገር እንዳተፈለጥሉ ክትከይድ ከላ ኣብኡ ኢና ተወሊድና። ምክንያቱ ቁሩብ ሕጂ ኣብቲ ናይ ትምህርቲ ቀይሕቲ ዕምባባ ከለና ነቲ ተሃርሞ ኣብቲ ቤት ትምህርቲ ገለ እሰክፉካ ኣላገፁልካ በቲ ክትከይድ ከለካ በቲ ደርፍታት ንሱ፣ ከምኡታት ክትኣሽሙ ገብሩካ ዋላ ሓንቲ ግን ፈትዋ ስለ ዝነበርኩ ኣነ ዋላ ሓንቲ ኣይስምዓኒ ነይሩ እምበር ኣብ መውስቦ ከምዚ ናይ ስድራ ቤት ገለ ዋላ ሓንቲ ኣብ ፅቡቅ ስለ ዝተወለድና። ተሪፉ እዩ። እዋ። ፅፁይ ኮይኑ እዩ ተሪፉ። እዋ። ሕራይ። ስድራኻ ኸ ከመይ ተቐቢሎማ? ዋጣ ክትሕዝ ናይ ተናጣል ናይታ ወኻርያ ሰሚዐ እንዴ? እዋ። እንታይ ይብሉኻ? ኣታ ቆልዓ ግደፍ ገለ ነይሩ ዶ ወይስ የለን፣ እንታይ ዋላ ይብሉኻ? ሓንቲ። ፈትዋ እዮም። ብጣዕሚ እዮም ዝፈትዋ። ብፍላይ ኣደይ ከዓ ደርፍታት ትነግረኒ። ድሕር ተጋግየ ቆልዓ ኮይነ ከምዚ ዝበሃል ትብለኒ። ሽሽ ኢላ ከዓ ተጉደለይ ነይራ፣ ትስዕስዓለይ ነይራ። እዋ። ጓል ኣቦይ በርሀ ስኒ ሸሓኒ ጥዕና ሃብኪ እምበርታ ከይትኾኒ ብላ ነይረ። ጓል ኣቦይ በርሀ ስለ ትበሃል ኣደይ። ጓል ኣቦይ በርሀ ስኒ ሸሓኒ ጥዕና ሃብኪ እምበርታ ከይትኾኒ እንዳበልኩ ደርፈላ ነይረ። ዋላ ሓንቲ። እስኪ ብደርፊ ስምዓና። ጓል ኣቦይ ኪዳነ ስኒ ሸሓኒ ጥዕና ሃብኪ እምበርታ ከይትኾኒ። ሕራይ የቐንየለይ። ጓል ኣቦይ በርሀ ስኒ ሸሓኒ ጥዕና ሃብኪ እምበርታ ከይትኾኒ። ከምዚ ነይሩ። ቀደም ትፈልጦ ባህላዊ ፀወታ ኸ ከምዚ ነይሩ፣ እከለ ከምዚ ደርፎ ነይሩ፣ ገለ ዝበሃል ነይሮም እዮም። ዋጦታ ብከባቢኹም እዛ ፀወታ እዚኣ እኳ ኣነ ከምቲ ከባቢኹም ዘድንቆ የብለይን። ኣዎ። ጭራ ዋጣን እምብልታን ከዓ ካብ ቀደም ካብ ብቆልዓ እያ ትሒዘ እየ ዝፈትዎ። ሕጂ ቀደም እትፈልጦ ፀወታ እስከ ናባኹም በፂሑ ዶ እቲ ዛንትኦም? እወ፣ ብዝያዳ በዓል ኣብ ዞባ ደቡብ በዓል የሕያ ክያር፣ በዓል ኤልያስ መስመር ነይሮም እዮም። ዓበይቲ ዝፀንሓና ዛንታ፣ ብዕድመ ይርከብና ኣለውን፣ የሕያ ክያር እኮ ህሉ እዩ፣ ግን እቲ ዝፀንሓና ኣሎ፣ ነናቶም ፀወታ ኣሎ። ፈልጦ ናይ ውሕጅ ዓፅልማ በይኑ ኣሎ፣ ናይ ከባቢ መንደፈራ ንመራጉዝ ማይጫዕዳ ዝኸይድ ከዓ ናይ የሕያ ክያር ከዓ ነይሩ ማለት እዩ። ይፈላለ እዩ በብ እወ። ይፈላለ። የቐንየልና፣ የቐንየልና፣ የቐንየልና። ክብረት ሃብልና፣ ክብረት ሃብልና። የቐንየልና። እስኪ እሞ ሓንቲ ካብ ወይ ናይ የሕያ ገለ ኣፃውተና ሙሉእ ጓይላ። ኣታ ዓደይ፣ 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 ሸዊት ለምለም ኩንለይ። ኣታ ዓደይ፣ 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 ሸዊት ለምለም ኩንለይ። ላለይ፣ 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 ላለይ። ሓውኻ ዶ የብሉ ናይ ጓይላኻን፣ ኣዴኻ ዶ የብሉ ናይ ገዛኻን፣ ሓኻ ዶ የብሉ ናይ ደንቤኻን፣ ብዕራይካ ዶ የብሉስ ናይ ሩባኻን፣ የሕያ ዶ ይብሉ ኣይጓይላኻን። ኣታ ዓደይ፣ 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 ሸዊት ለምለም ኩንለይ። ኣታ ዓደይ፣ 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 ሸዊት ለምለም ኩንለይ። እዚ ናይ የሕያ ኣሎ። እወ። ገለ ካብ ገለ ብዙሕ እዩ፣ ግን እወ። እቲ ገለ ክፋሉ። ናይ መን እዩ ከዓ ጠቒስካለይ? ኤልያስ መስመር። ኤልያስ መስመር። እንታይ ኣሎ ኤልያስ መስመር ግን ካብ ናይ የሕያ ፍልይ ዘብሎ? እወ፣ ናይ ኤልያስ መስመር ኣጻዋውታ ከዓኒ፣ ብሓፈሻ እቲ ናይ ከባቢ መንደፈራ ደሎ እቲ ከበሮ ሙሉእ እዩ ዝህረም፣ ካት ዝኸውን የብሉን። ኣብ በዓል ጉሕጫ ጽልማ ናይ ኤልያስ መስመር ከዓ ከምዚ እቲ ከበሮ እንዳተቆረጸ እዩ ዝኸይድ፣ ከምዚ ህርም እንታይ ሽሙ ክስታይ ኣለዎ፣ ነንእሽተይ ካት ዝኾነ ኣለዎ፣ ፈላለዩ። እወ፣ ሕጂ ኣብኡ ኣሎ ናቱ ከዓ ትካይዳ። እወ፣ እወ። ነይነየ ስዕስዒት ወደበይ ሕማየ፣ ስዕስዒት ወደበይ ሕማየ፣ ወዝ ዓዲ ገዳስ የማየ፣ ፍሬለይ ከምዛ ዓባይ ዓየ፣ ዝበሰልካ ክበልዓካየ፣ ለየ፣ ለየ። ጽብቕቲ ደናጉ ሓጺር ከምሻ፣ ኣበይ ገዛኺ ገዛ መንሸ። ቆልዓ ናይ ኤሪትራ ኣታ ኩመላየ፣ እዝጊ ኣበኒ ካባኻ ማማየ። ና፣ ና፣ ና። ቀያሕ ቆልዓ ጽብቕቲ ውቅታ፣ ቀያሕ ቆልዓ ጽብቕቲ ውቅታ፣ ደፊረ ደፊረይ ክውትታ፣ ፈሪሐ እምበር ከይህልዎ ጠጠ፣ ለየ፣ ለየ። ሳዳ ዓርኮየ፣ ሳዳ ዓርኮየ፣ ወዲ ውለድ እሞ ዛርካ ዓድጎ። መንኩብና ሰቐጥቀጥ ኣቢልካ ውሽጢ። ኣብ ሃንሰ መስቀለ መንእሰያት ዝደርፍዎ ኣብ ከባቢኹም ካብ ኣባ ኣብርሃም ጀሚርካ እስኪ እንታይ ኣሎ ትዝክሮ? እወ፣ ብዝያዳ ኣብቲ ናይ ኣውላድ እየ ዝዝክሮ ኣነ። ክጻወታ እንከለዋ መጀመርያ ኣብቲ ቅዱስ ዮሃንስ ጓቒመን እንዳበላ ሩባ ወርዳ እንዳደረፋ ጓቒመን፣ ጓቒመን ማይ ጓቒመን ትሕጸባ ዶ ማይ ጓቒመን። ተወሳኺ ሰናይ ትምኒት ሰናይ ባህጊ ስለ ዝኾነ ገልገለ መስቀለ ተኾመረ ኣያ ሓወይ መጺኡ እንዳዘለለ ጽቡቕ ትምኒት እንዳገለጻ እየን ዝደርፋ። ኣብቲ ኣፍ ሩባ ምስ በጻሕኻ ኣብቲ ሩባ ዘለኻ ውጻለይ በጃኻ ግደ እዩ፣ ኣብቲ ሩባ ዘለኻ ውጻለይ በጃኻ ግደ እዩ እንዳበላ እደርፋ። ዋላ ከምኡ እውን፣ ኣብቲ ቅርዓት ዓዲ ንኣብነት መርዓቲ ነይረ እንድሕሪ ምጻእ ኣብየንአን እውን ኣሎ። መርዓቲ ሎሚ ብላሽ ኣባቶ ሳእኒ፣ ኣንታ እንታይ እዩ ክሪዕወን ደሎ ዘይምርዖ ደሎ ማእታን ንክወጻ ካብቲ ቅርዓት ክወጻ ማእታን ድሕሪ ውሒደን ሰባት ከኣ ከምኡ ብለአን ኣንታ እንታይ እዩ ክሪዕወን ደሎ ዘይምርዖ ደሎ መርዓቲ ሎሚ ብላሽ ኣቦቶ ሳእኒ እባህላተን እንዳበላ ደርፋ እሞ ሰብ ተኣኻኸብ ተኣኻኺበን ጓቒመን እንዳበላ ሕጸባ ከምዚታት ኣሎ። እስኪ ብዋጣ ሰኒኻ ሕጽር ሕጽር ኣቢልካ። ኣዎ። ሓንቲ ድምቕቲ ጓይላ ግን ከተጻውተና። ደሓን ጸገም የለን። ኣረ። ጓቕመን ናብ ማይ ጓቕመን ትሕጸባ ዶ ማይ ጓቕመን። ጋቒመን ኣብ ማይ ጋቒመን ትሕጸባ ዶ ማይ ጋቒመን። ገልገለ መስቀለ ተኾመረ ኣያ ሓወይ መጺኡ እንዳዘለለ። ገልገለ መስቀለ ተኾመረ ተጋዳላይ መጺኡ እንዳዘለለ። ኣብቲ ሩባ ዘለኻ ውጻለይ በጃኻ ግደዩ። ሩባ ደለኻ ውጻለይ በጃኻ ግደዩ። ኣብቲ ሩባ ደለኻ ውጻለይ በጃኻ ግደዩ። ሕጂ ጀሚራ ክሳዕ ትውዳእ ኣብ መርዓ ኣብ ገለ እትጻወቶ ጓይላ እስኪ ስምዓና። ምኽንያቱ ኮፍ ኢልና ኣውደ ኣመት እዩ። ጭራዋጣ ክሰምዕ ዘይደሊ ዘሎ ኣይመስለንን። ንስኻ ትፈልጦ ልዕለይ። ርዳእኒ። እስኪ ዝመረጽካያ ጥዕምቲ ደርፊ ስምዓና። ንጻወት ጻዕዳ ዓመትና እዩ ኣውደ ኣመት። ንጻወት ጻዕዳ ዓመትና እዩ ኣውደ ኣመት። ኣታ ንጻወት ንጻወት ሓያል ያመት። ደቂ ዓድና ንጻወት ሓያል ያመት። ኣታ ንጻወት ንጻወት ሓያል ያመት። ላላ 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 ለየ ላላ ላላ ላላ። ደቂ ዓደይ ሰላም ብሓበረ፣ ደቂ ዓደይ ሰላም ብሓበረ። ነዋሕትን ሓጸርትን ከም መሸላ፣ ቀያሕትን ጸለምትን ጉራምረ። ሰብ ክልተ ቀውዒ ክልተ ኣዝመራ፣ ንኽንደይኩም ከብጽሓልኩም ተራ። ኣበይ ክወስደኩም ወደይ ብለ፣ ሓልኹም ማርያም ጸላጊረይ። ላላ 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 ላለየ ላላ ላላ ላላ። ክንጻወት ደሞ ናብ ግዜና፣ ክንጻወት ደሞ ናብ ግዜና። ጸወታ ድሕሸና ካብ ጽመናየ፣ ጸጋ ደሎ በጀካ ጥዕና። ተመስገን ንበሎ ፈጣሪና፣ ካብዚ ድዓቢ ኸታይ ደሊና። ኣውደ ኣመት ብርሃን ለቢሳ ተወልዕቲ። ኣውደ ኣመት ብርሃን ለቢሳ ተቆልዕቲ። ዮሃንሰይ ቅዱሰይ ጥቓ ጥቓ ሃበኒ ሹተለይ ክዕጥቕ። ዮሃንሰይ መስቀለይ ጥቓ ጥቓ ሃበኒ ሹተለይ ክዕጥቕ። ካይናብስ ንወለሎ ሰብ እኳ ዝዕልሎ። ኣንጓይ ንመስቀል ንወለሎ ሰብ እኳ ዝዕልሎ። ኣነ ዝምነን ዓመታ ሰዋን ከም ዘቕነ። ንዓመታዊ ብሰላም ይጽንሓና። መርሃዊ፣ ክራር እውን ትጻወት ኢኻ። እስኻ ክንደይ ተጻዊትካያ? ንዓኣ ክተዳሉ፣ ንዓኣ ክትመልኽ ከ ግዜ ይወስድ? ክራር እኳ ካብ 2018 ገለ ከባቢ እየ እቲ ንፁር። ሓደ ኣቢልካ። ኣሲ መርዓ ንፁር ክፃወተሉ ዝኸኣልኩ። እወ። ዋላ ምስታ ዋጣ ቁቁሩብ ፃወት ነይረ እንደ ብዝያዳ ግን ነብሰይ ክኢለ ክኸደሉ ዝኸኣልኩ ካብ 2018 እዩ ማለት እዩ። ዝያዳ ክራር ከዓ ኣብ መርዓ ኣብ ዝኾነ ፅምብላት ሓጎስ ክራር ተላይ ክፃወታ ዝኸኣልኩ ብዝያዳ ግን 2018 እዩ። ማዕረ ዋጣስ ትፃወት ኢኻ? እዋ፣ ፃወታ እየ። ቀንዲ ፊልደይ እታ ኣዝየ ዝፈትዋ ዘዕበየትኒ ካብ ብንእሽተይ ሒዘያ ዝመፃኹ ዋጣ እያ። እወ፣ ዋጣስ ኣዎ፣ ኣብዚ ሕጂ ሰዓት ግን ዋላ ክራር እውን ኣብ ማዕሪ ኣምፅአ ኣለኹ ኢለ ይሓስብ ኣነ። እሳ ከመን ፀልዩ እኳ ብሓደ ይወራረስ እዩ። እዎ፣ ኣይ፣ እሳ እኮ ከምዚ ተፀልየ ገለ ዘይኮነ ኣጋጣሚ ክራር ዝፃወቱ ትርኢ ገለ እሞ እንድዕ ከመይ ገይረ ክኢለ እያ ዋላ ንዓይ ተረድአትኒ። ክስቶ ፀሊኒ ገለ ኢለስ ብዙሕ ኣብ ናይ ክራር ክስታይ ኣይገብርኒ። ጭራ ዋጣ ኸ ዝኾነ ክለምዳ ኽእል ዶ? ንዓይ እንድዒ ክብድ ዝበለት ኮይና ተሰሚዓትኒ። እዎ፣ ጭራ ዋጣ፣ ብጣዕሚ ዝኾነ ሰብ ክብላ እንከሎ ከባድ እያ። ግን ኣምላኽ እንድሕር ከምዚ ኣነ፣ ድእለየላ ዘለኹ፣ ዝሰርሓላ ዘለኹ እንድሕር ኣምላኽ ብኣኣ ኢኻ ትናበብ ዝሰኣናትካ እንጀራ እንተኢልካ ትለምዳ። ክትለምዳ ትኽእል ኢኻ ኢለ ይሓስብ። ከም ባህጊ ኸ ክለምዳ ኽእል ሰብ? ማለትሲ ድኽእልዋ ክህልዉ ይኽእሉ እምበር መብዛሕትኡ ሰብ ድብህጋ ኣሎ፣ ግን ክኽእል ኣይክእልን። ሓያል እያ። ክትለምዳሲ ሓንቲ ስልኪ ብምዃና ከባድ እያ። ከምኡ ክብሉ ኣነ ምስ ጉስነት ገለ እንዳኾነ ድዩ ዘይተረድኣኒ እንድዒ። ግን ብዙሓት ሰብ ክለምድዋ ዝደልዩ ዝኣበየቶም ግን ኣለዉ። በዚኣ ገይረስ፣ ፓላሶ ክሰርሕ እየ፣ ማኪና ከዓ ክገዝእ እየ ዝበልካሉ ነይሩ። እስከ ከም እንታይ ማለትካ እዩ? እንታይ ንምግላፅ እዩ? እዎ፣ ምኽንያቱ፣ በዛ ዋጣሲ ከምዚ ብዙሕ ሰብ ኣብቲ ቀደም እንድሕር ዝንዕቃ ነይሩ ወይ ኣብቲ ንእሽተይ ከለኹ ገለ ዋጣ ከምዚ ገለ ይብሉኒ ነይሮም። ሕጂ፣ ከምኡ ምባለይ እዚኣ ክብርቲ እያ። ኣነ ብኣይ ወገን ኣኽቢረ ስለ ዝሪኣ እየ። ካብ ምሒር ፍቕሪ እዩ ማለት እዩ። ኣዝየ ፈትዋ እየ። ድራረይ ናብራይ ከዓ በዛ ዋጣ እዚኣ እየ ዳሊ። ንባዕሉ ምሳኹም ምስ ኩሉ ህዝበይ ዘላለየትኒ ኣብዚ መፅየ ክዛረብ ዝገበረትኒ እውን እዛ ዋጣ እዚኣ እያ። ንሳ እያ ተዓዲማ መፅያ ደላ ምሳይ ማለት እዩ። ምኽንያቱ ከምኡ ኢለ ሰሪሐ በዛ ዋጣ እዚኣ ሰሪሐ ሲ ክሓልፈለይ ይኽእል እዩ፣ ክዓቢ ይኽእል እየ። ፈትዋ እየ፣ ልክዕ ኢኻ፣ ርግፅ ኢኻ እዚ ማለት። ኣነ በዛ ዋጣ እዚኣ እንዳሰራሕኩ፣ ብዓቕመይ እንዳተቓለስኩ፣ እንዳተቓለስኩ ናብራይ ይኣሊ ኣለኹ። ተወሳኺ ንብረት በዛ ዋጣ እዚኣ እንዳሰራሕኩ ከዓ ንብረት ከዓ ገዚአ ማለት ስፒከራት። ገና እውን ካልእ ነገር ከምፅእ ምዃነይ ኣብ እዚኣ ሲ ኣምላኽ ሓግዘኒ፣ ጥዕና ሃበና፣ ንኹላና ክበፅሖ ምዃነይ እየ ዝኣምን። ኣድኒቐካ እየ እኳ ከምኡ እየ ኣምፅኤያ። እዋ፣ ምኽንያቱ ሲ ንሓቅኺ። ሞይኡ እንዳፃዓረ እንዳዓበየ እንዳዓበየስ ካልእ ክበፅሕ ከም ዝኽእል ሰብ። እዎ፣ ኣዝየ እየ ዝፈትዋ። ምኽንያቱ ከተማ ሕጂ እንታይ መስለካ፣ ኣብ ከተማ ሲ ዋጣ ከይብሉና፣ ከምዚ ከይብሉና ኢሎም ንኣብነት ክሓብእዋ ትርኢ ገለ ሰባት ከምኡ ትሰምዕ። ስኢልካ ገለ ነገር ነታ ዋጣስ ዋጣ ከይንበሃል ኢሎም ከምዚ ይንዕቅዋ ወይ ገለ ኣብ ገለ እትውዋ ኣብ ዘይረአ ነገራት። ምሽ ሎሚ ከቢራ ቦርሳ ተሰሪሕላ ዘይኮነሲ እቲ ቀደም ኣነ ኖርማል ተሓንጊጠ እያ ማእኸል ከተማ ከይድ ነይረ። ወላ ሓንቲ ፈትዋ ኸ ፈትዋ ስለ ዝኾንኩ። ስለ ዝፈትዋ ከዓ ንሳ እውን ናላ ኣብ ጎነይ ክሳብ ሕጂ ምሳኹም ተላልየኒ፣ ምስ ህዝበይ ተላልየኒ፣ ተራኽበኒ ኣላ። ሎሚ ካብቶም ፍሉጣት ዋጦት ኢኻ ኮንካ ናይ ብሓቂ። ኣው ሳላ ህዝበይ እዩ ማለት እዩ። ህዝቢ፣ እዎ። ህዝቢ ዝሓዘ ዕዉት እዩ። እዎ። ህዝቢ እንድሕር ሒዝካ ውልቀ ሰብ ወላ ሓንቲ። ህዝቢ እንድሕር ሳላ ህዝበይ ብምልኡ፣ እዚ ኩሉ ዝኸዶ ዓድታት ኣብ ዝኸድክዎ ብዘይ ምፍላይ ማለት እዩ። ዓድታት ዝኾነ ነገር ኩሉ ዓድታት ዝዛወሮ፣ እንዳፀረቡ እዚ ናይ ሕያ ፀወታ ከምዚ እዩ ዝፅወት፣ እዚ ናይ ኢልያስ ፀወታ ከምዚ እዩ ዝፅወት፣ ካልእ ጓይላ ተምፂኻ ደው በል፣ ከምኡ ይኮነን፣ ከምዚ እዩ ዝግበር እንዳበሉ እንዳመሃሩ፣ መገደይ እንዳቕንዑ ጉብጥ እንተይለትኽ እዚኣ ከምዚ እያ፣ እዚ ከምዚ እዩ እንዳበሉ ሳላ ህዝበይ ብጣዕሚ ህዝቢ፣ ካብ ሰበይ በሊፀ ነፊዐ ኣይኮንኩን፣ ግን ህዝቢ ብጣዕሚ ብህዝቢ ዕዉት እየ ኣነ። ሰብ ከሲበ ኢለ እየ ዝሓስብ። ብዙሓት ሰብ ኣለውኒ ኢለ ከሲበ ኣለኹ ኢለ እየ ዝሓስብ ኣነ ብናተይ። ፅቡቕ። ሕራይ መርሃዊ፣ ኣብ ኣለባብሳ ርእይቶ ኣለካ መስለኒ። እስኪ ብወገንካ እንታይ ኢኻ ትብል ኣብ ኣለባብስኦም? እወ፣ ኣላባብሳ ክንርኢ እንከለና ባህላዊ ክዳውንቲ ወይ እቲ ንቡር ክዳውንትና ገዲፍካ ኣብ ገለ ገለ መርዓ ትኸይድ እሞ ቆራጽ መረጽ ጸናሕካ ብጣዕሚ ዘሕፍር ነገራት። እዚ ሲ እቲ ክቡር ባህልና፣ እቲ ክቡር ሙሉእ ክዳንና ኣምላኽ ዝሃበና እቲ ጽቡቕ ጸጋታት ኣለና። ብጣዕሚ ኣብዚ ዓድናስ ብዙሕ ክዳውንቲ ጽቡቕ ነገራት ኣለና። ናይ ባህልና ናይ ኣቦታትና ኣብ ገለ ገለ ደስ ዝብለካ ትሪኦ፣ ኣብ ጥምቀት ይኹን ኣብ ገለ ውራይ መርዓ ኣብ ገለ ገለ ደስ ዝብለካ እዩ። ኣብ ገለ ኸኣ ኣዝዩ ደኽፍእ ጸናሕካ። ዋላ ወዳት ኮይኑ ጅንስ ክዳውንቲ ቀዳድ ብርኪ ገለ መለ መዓት ነገራት ትርኢ። ሕጂ እዚ ደስ ኣይብለካን እዩ። ምኽንያቱ ባህልና ኣይንረስዕ። እቲ ባህልና ሲ ሕጂ እቶም ንኣሽቱ ዝውለዱ ዘለዉ ነቲ ቀዳድ ነቲ ካሊእ እዮም ዝርእዩ ማለት እዩ። ኣነ እንታይ ክብል ዝኽእል፣ ጽፉፍ ክዳንና ሲ ባህላዊ ኮይኑ ዋላ እቲ ጅንስ ኮይኑ እውን እቲ ዘመናዊ ኮይኑ እውን ሙሉእ ቀዳድ ዝተባጃረገ ብዙሕ ነገር ክዳውንቲ ትርኢ። ሓጺር ማራ ሓጺር ገይረን ይመጻ ብጣዕሚ። ሕጂ እንታይ ኢኻ ትርኢ? ኮፍ ከማን ኣይብላን እየን። ብሕፍረት ሲ ደው ኢለን ውዕላ ሙሉእ መዓልቲ። ምኽንያቱ እቲ ኮፍ ክብላ ኸኣ ኣይክእላን እየን። ሓጺር እዩ ኣመና። እዚታት ሲ ጽቡቕ ኣይኮነን እሞ ኣብቲ ባህልናን ኣብቲ ክብረትና ምሳና ዝኸይድ ተነተኩር ደስ ምበለኒ ይብል። ጽቡቕ፣ ጽቡቕ። ገለ ገለ ዝተቐዳደደ ክትርኢ ከለኻ ተላግጸሎም ኢኻ፣ ትፈልጦም ሰባት። ኣናጹ ኣለዎም ድየን ገዛ? ኣለዋኹም ድየን ኣብ ገዛ ትብሎም። ከምኡ ኢሉ ዝሽየጥ እዩ ኸኣ ዝመጽእ። ዕዳጋ ኸኣ ዕዳጋ እዩ። እወ፣ ሕጅስ ተቖኒንኪ ጽቡቕ ቁኖ ተቖኒንኪ ጽቡቕ ክዳን ተኸዲንኪ ኣለኺ። እዚኣ ተኸዲንክን ስረ ቀዳድ መዳድ ዘለዎ ጌርክንስ እቲ ግርማ፣ ዋላ ንባዕሉ እቲ ግርማ እቲ ጽባቐ። ዋላ እቲ ሕብረተሰብና ሕጂ ኖርማል ክዳን ገይረ ከይደ ኣነን ክዳን ሓበሻ ገይረ ዋጣይ ሒዘ ከይደን እፈላለ እቲ ክብሪ ንባዕሉ እቲ ክብረት። እሞ ነዛ ብርኽቲ ክገብረላ እየ፣ ምኽንያቱ ምሳኹም ኣላልያትኒ፣ ምስ ህዝበይ ተፋቕረኒ፣ ብዙሕ ናብራይ እውን ብኣ ስለ ዝኣለ ማለት እዩ። ነዛ ጭራዋጣ እባ ድረፈላ፣ ድረፈላ። ለለሊ፣ ለሊ፣ ለሊ። ኣውሎ ደሞ ክብል ደጋጊመ ለምለም ዳስኩም ብሰቲ ዝዝመ ጋንእኹም ብሓላል ዝተሓትመ ቅሻረትኩም ቅሻረት ሰብ ቀደመይ። ኣሰየሰይ መሊሱ ጣዕመ፣ ኣሰየሰይ መሊሱ ጣዕመ። ከመለኹም ኣቱም ሰብ ቀደመ መዋእልኩም ተትደጋገመ ናሰይዎ ክንደይ ምጥዓመ። ከመዓልኪ ዋጣየ ጥዕምቲ፣ ከመይ ኢኺ ዋጣየ ጥዕምቲ ለመድኩኺ፣ ለመድኩኺ ናብ ምጉሳይ ከብቲ፣ ለመድኩኺ እንዳሓለኹ ከብቲ። ኣዘርክኒ ብኤርትራ ግዲ፣ ኣዘርክኒ ብኤርትራ ግዲ፣ ፈለጥክዋ ንኣዝማሪነይ ግዲ። ኣውዓልክኒ ምዞም ሊቃውንቲ፣ ሳላ ክንዲ ዋጣየ ጥዕምቲ። ዘድሓንክኒ ካብ ምራይ ዕንጨይቲ፣ ዘውጻእክኒ ካብ ምራይ ዕንጨይቲ፣ መሰታ ክሚት እስኺ ሓንቲ። ከመይ ኢኺ ዋጣየ ጥዕምቲ። ካብ 40 ጤለ፣ ካብ 40 ከብቲ፣ ዋጣይ ትሕሸኒ፣ እሳ እንድያ ጥዕምቲ። እንታይ ለየን ኣጣል እንታይ ለየን ከብቲ ዋጣይ ዝሕሸኒ ናይ ቀደም ናይ ጥንቲ። ካብ 40 ጤለ ካብ 40 ከብቲ ዋጣይ ዝሕሸኒ ንሳ እንድያ ጥዕምቲ። ዋ፣ ናይ ብሓቂ ጥዕምቲ። እሞ ኣብ ምዝዛም ገጽና ኢና እንታይ ክትብል ትደሊ? ድሕሪኡ ሓንቲ ናይ መወዳእታ ጓይላ ትጻወት። ኣራይ ኣነ ክብሎ ዝደሊ ርሑስ ኣውደ ዓመት ብሩክ ቅዱስ ዮሃንስ ግበረልና ንኩሉ ህዝቢ ኤርትራ። ምስልምና ኹን ክርስትና ሓቢርና ብሓደ ተሓጒስና ኩሉ ግዜ ስለ ንሕልፎ ንኩላትና ርሑስ ኣውደ ዓመት ብዘይ ኣፈላላይ። ነቲ ሓያል ጅግና ደኺመ ዘይብል ሰራዊትና፣ ከምኡ ንክቡር ፕሬዚደንት ሃገረ ኤርትራ፣ ክቡር ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ፣ ኣብቲ ሕጂ ሰዓት ከዓ ዘይሕለል ጅግና ኣንበሳ ኮይኑልና ዘሎ ከዓ ኣወል ስዒድ ዕድመን ጥዕናን ንምነየሉ። ምክንያቱ ኣዝየ እየ ዝፈትዎ። ኦኬ። ንዓኹም ንሚኒስትሪ ዜና፣ ከምኡ ስድራይ፣ ብሓፈሻ ብምልኦም ስድራይ ርሑስ ኣውደ ዓመት፣ ደቀይ፣ ክብርቲ በዓልቲ ቤተይ ምስ ደቃ ርሑስ ኣውደ ዓመት ክብል ደሊ፣ ንኩሎም ኣሕዋተይ ርሑስ ኣውደ ዓመት ብምጥቕላል፣ ከምኡ ኣደይ ብህይወት የላን፣ ኣቦን ኣደን ኮይኖም ስድራ ድኾኑኒ ከዓ እንዳ ኣቦይ ጊለ ዓዲ ሽምዓንዲ ኣለዉ ዝበሃል ዓዲ ኣሎ። ለምለም ኣዝያ እዚ ኩሉ ደርፍታት ብዙሕ ነገራት ትሕግዘኒ እውን ትነግረኒ። ወላዲተይ ከም ኣደይ ከም ወላዲተይ እንዳ ኣቦይ ጊለ ከዓ ንዖም ከዓ ርሑስ ኣውደ ዓመት ክብሎም ደሊ ንብምልኦም። ኣብዚ ኣስመራ እውን ናባኹም ንክመጽእ ይኹን ብኻልእ ስራሕ ይኹን ኣዝዮም ብፍሉይ ዝሪኦም ክቡራት ስድራ ኣለውኒ። እንዳ ኣቦይ ቀሺ ስእላይ ዝበሃሉ ኣብ ጸገመይ ኣብ ሓጎሰይ ካብ ጎነይ ዘይፍለዩ ብምልኦም እንዳ ኣቦይ ቀሺ ስእላይ ከዓ ርሑስ ኣውደ ዓመት ክብል ደሊ። ዝተረፈ መሳርሕተይ ሙዚቀኛታት፣ ምሳይ ዝሰርሑ ሙዚቀኛታት ብምልኦም ርሑስ ኣውደ ዓመት። ከምኡ ኣብ ሃገራዊ ፌስቲቫላት እውን ስለ ዝወራሕና ከዓ ብምልኦም ተሳተፍቲ ፌስቲቫል ዝነበሩ ካብ ብምልኡ ካብ ኩሉ ዞባታት ድመፁ ርሑስ ኣውደ ዓመት። ከምኡ ከዓ ንጉጅለ ባህሊ ያታውን ሙዚቃን ዞባ ደቡብ ብምልኦም ማለት እዩ ርሑስ ኣውደ ዓመት ክብሎም ደሊ። ግርም ግርም ግርም። ምስኦም ከዓ ትፃወት ኢኻ? እዎ። ቅድሚ ሕጂ ተረኣኢና ኣለና መሰለኒ። እዎ፣ ምስኦም ንፃወት እዩ ሓቂ። ብኣጋጣሚ ቅዱስ ዮሃንስ እዩ እውን። ንሕና እውን ንዓኻ ንመላእ ስድራኻ፣ በዓልቲ ቤትካ፣ ደቅኻ፣ እዞም ዝጠቐስካዮም፣ ኣብ ጸገምካ፣ ኣብ ውዑይ ኣብ ዝሑል ምሳኻ ዘለዉ፣ እቶም ክንዲ ወለዲ ኮይኖም ዘዕበዩኻ ገለ ንኩሎም ርሑስ በዓል፣ ንመላእ ህዝቢ ኤርትራ ከዓ ርሑስ በዓል፣ ኣብ ውሽጢ ዘሎ ኣብ ወፃኢ ዘሎ ንብል ብወገንና። ድምቕቲ ደርፊ ነዞም ዝጠቐስካዮም ድምቕቲ ደርፊ ኣስማዓና። ኣብ ክስታይ ፍልይ ዝበለት ንክቡር ፕሬዚደንት ኩሉ ሰብ እዩ ዝብል ኣብ ኢንተርቪው፣ ወላ ንኣሽቱ ቆልዑ ኣብ በዓል ናጽነት ኣብ ገለ ከተዛርቦም ከለኻስ ይጠቕስዎ እዮም። ንኣወል ስዒድ ዝጠቐስ ግን ንስኻ። ማራ እየ ዝፈትዎ፣ ኣለዎ፣ ብጣዕሚ ጽቡቅ፣ ዘይቀልዓለም። ጽቡቅ፣ ጽቡቅ፣ ጽቡቅ። ኣዎ። ቅቡል ሰብ ብጣዕሚ። ኣዎ። እሞ ሃየ ብጭራ ዋጣ ኣስማዓና ንኩሎም። ሰላም ሰላም ህዝቢ ኤሪትራ፣ ሰላም ሰላም ህዝቢ ኤሪትራ፣ ናይ ንሓደን እየ ብሓበራ። ኣይንሓደን እየ ብሓበራ። ሰብ ክልተ ሃይማኖት ኢና እምበር ሓደ ዝልብና። ወናኒት ክልተ ወደብ ዓባይ ኤሪትራና። ወናኒት ክልተ ወደብ ዓባይ ኤሪትራና። ኣሰየሰይ እንኳዕ ዝርየና ተመስገን በሎ ፈጣሪና ካብዚ ድዓቢ ቀታይ ደሊና። ካብዚ ድዓቢ ቀታይ ደሊና ብሓደ ክንውዕሎ ዝኽብር በዓልና። ብሓደ እዮም እኮ ዝኸዱ ሸኽና ምስ ቀሽና። ብሓደ እዮም ዝባረኹ ሸኽና ምስ ቀሽና። ሰንድወን እስኪ ናቱም እንዳ ዜና። ንዓለም ሃብዋ ትራዮ ፍቕርና ሕቡራት ምዃንና ዘይንእቲ ጓና። ንዓለም ሃብዋ ትራዮ ፍቕርና ሕቡራት ምዃንና ዘይንእቲ ጓና። ሰብ ክልተ ሃይማኖት ኢና ሓደ ዝልብና። ሰላም ሰላም ህዝብና ኤሪትራ ናይ ንሓደ ንየ ብሓበራ። ኣሰየሰይ እንኳዕ ኣብፅሓና። ብሓደ ኸነሕልፈዎ ዝኽብር በዓልና። በሉ እስኪ ንዓመታ ዝዋነ ጽንሓና ከየሽረፈ ከየኹረፈ ብሰላም። ለለለይ ለለይ ለለይ። ኣነ ዝምነ ንዓመታ ዛዋን ከም ዘቕኒ። ኣነ ዝምነ ንዓመታ ዛዋን ከም ዘቕኒ። ንመስቀለይ፣ ንመስቀለይ ድርብ ከበሮ ሕዛለይ። ምኽንያቱ ካብ ዮሃንስ ናብ መስቀል ንሓልፍ ስለ ዘለና፣ እወ። ንመስቀል ከዓ ከበሮ ሒዞምልና ክጸንሑ። ንመስቀለይ፣ ንመስቀለይ ድርብ ከበሮ ሕዛለይ። ንዮሃንስ ንመስቀለይ ድርብ ከበሮ ሕዛለይ። ኣንኳይ ንመስቀል ዝወለሎ ንሰብ እኳ ዝዕልሎ። እንኳይ ንመስቀል ዝወለሎ ንሰብ እኳ ዝዕልሎ። ኣይ ደቂ ዓድና ሕቡራት እዮም፣ ሓደራ ፈጣሪ ኣይትፍለዮም። ኣብቲ ለሚን ቆላ ትርንጓሕሳየ፣ ኣበይልክን ኣበየ፣ ኣበይልክን ኣበየ፣ ኣብ ደቂ ዓድና ተመላመለየ፣ ኣብ ደቂ ኤረና ተመላመለየ፣ ለለለለ፣ ለለለየ፣ ንጻወት እንዶ ናጻውቱኒ፣ ደቂ ዓድና ወግዕኩም ኣለኒ፣ ንወ ምሳኹም ፍቕርን ኣለኒ፣ ለለለየ፣ ለለለለ። ዋ፣ መርሃዊ፣ ናይ ብሓቂ፣ ብሩኽ መዓልቲ ውዒልና። ብጣዕሚ ጽቡቕ። ትስዕስዕ ዶ? ካልእ ሰብ ጓይላ ክብል ከሎ ኣብ እዋ። ሳዕስዒት ከ ከመይ ኢኻ? ወናም ዶ? ሳዕስዒት ስፈቱ እየ፣ እዋ። ወናም እየ። ዋ። ሳዕስዒት ሳዕስዒ። ዋ፣ ንራኸብ ንኸውን ኣብ ገለ ኣጋጣሚ እዋ፣ ግድን። ንወዳደር ኢና ድሓን። ግድን። ገረንቻለይ ተመጺኒ ትኽልልኒ ኢኺ። እዋ፣ ኣንታ ኣነስ ገረንኪኤል ዶ ይብለኒ? ብጣዕሚ። ጽቡቕ ትስዕስዕ ራስ ኣውዳመት ንሪኤካ ገረና። መዓልቲ ህሉ ኸውን። እዋ። ሕራይ እሞ የቐንየልና። ሓንቲ ደርፊ ክትደግመና መፋንዊት እኳ ምደለኹ፣ ግን ጸገም የለን። ደኺምካ ኣለኻ ኖ፣ መስለኒ። ደኸም ደየለ። ኣይደኸምካን? ኣይደኸምኩን። እሞ ሃየ መዛዘሚ ትበል። ኣይደክምኒ። መገዲ ማሳዋ ዝበልክኒ ማየ፣ መገዲ ማሳዋ ዝበልክኒ ማየ፣ ዘንጉ ወርዊረ ዶ ኸርክባ ሰማየ። መገዲ ማሳዋ ሓጺን ብሓጺን፣ መገዲ ማሳዋ ሓጺን ብሓጺን፣ ክሸይን ኢልክ ዶ ደገ ኣይትወፅን። ክሳድ መኸምብያየ፣ ክሳድ መኸምብያየ፣ ንዓኺ ዘማዕዱ ክንደይ ሰብ እኒሄ፣ ንዓኺ ዘማዕዱ ክንደይ ሰብ እኒሄ። ኣታ እዞም ገዛ ሰብ ሻይ ማና፣ ደቂ ዓድና ሰብ ሻይ ማና፣ ይበል ትሕዝቶ ብርንዶ ጮማ፣ ርሑስ ኣውዳመት ኳዕ ኣብፀሓና። ሌለለለ፣ ሌለለ። ኣታ ሓፍተይ ናተይ ግበርለይ ጸሎት፣ ኣታ ሓፍተይ ናተይ ግበርለይ ጸሎት፣ ኣነ ብፍቕርኺ ዶ ክኸይድ ማጨሎት። ወይዛ ቀያሕ ቆልዓ መጸለሊተየ፣ ወይዛ ቀያሕ ቆልዓ መጸለሊተየ፣ ደኒንኪ ሕለፊ ከም ጸላይተየ። ለየ ሌላሎ፣ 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 ዘውዘዋ፣ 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 ናባያ ተማዕዱ ፍቕሪ ክትህለዋ። ሌላሎ፣ ሌላሎ፣ ተቆነንዮ ደስ ንኽብለኒ፣ ወርቂ ኩትሻ ምስ ተሊኒ፣ ወርቂ ጉባጉብ ምስቲ ናይ እዝኒ፣ ኣብቲ ጁባይ ደሎ ሰድዮ ተቆነንዮ። ኣብቲ ጁባይ ደሎ ንዓኺ መቆነኒኺ ኣየ። ናየ ደደይ ደደ፣ ደደይ ደደ፣ ኣበይ ከዓድኺ ቆልዓ ናይ ኤረየይ፣ ኣበይ ከዓድኺ ቆልዓ ናይ ኤረየይ፣ ተቆነኒ ጋመ ስልን ዝበለይ፣ ተቆነኒ ጋመ ስልን ዝበለይ፣ ይመጽእ ኣለወ ዓደይ ዝበለ፣ ኤረይ ዝበለታ ዓደይ ዝበለይ፣ ይመጽእ ኣሎ እሞ ዓደይ ዝበለ፣ ኣቲ ለሚን ቆላ ትረንጉ ሕሳየ፣ ኣቲ ለሚን ቆላ ትረንጉ ሕሳየ፣ ከየባሰና እሞ ሰመባሳየ፣ ነይነይነኖ፣ ነይነይነነ። በዓልቲ በራውሬ፣ በዓልቲ በራውሬ፣ ወለድለይ ዳምበር፣ ታይለዮም ኣብዑሬ፣ ቀይሖ፣ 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 ወለድለይ ዳምበር፣ ማጤደ የዕብዮ፣ ሰስሐይ፣ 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 ሰስሖ፣ ሕረድለይ ዳምበር፣ ባዕለይ ክመስሖ። የቐንየልና፣ ብጣዕሚ ነመስግነካ። ነህልካ ኸዓ እዚ ኩሉ ሽሻይ ወይዘሮ ሳባ በየነ፣ ንኽብሪ እዚ በዓል፣ ንኽብሪ ጋሻና፣ ነዚ ኣጋጣሚ ኢላ ዝወፈየቶ ክብረት ሃበልና፣ ምሉእ ትሕዛ። ነህልካ፣ ምሉእ ኩሉ ምስኣ ረኸብ። ኣሜን፣ ብጣዕሚ። ኣሜን፣ ኣሜን። ምስኣ እንተሎ ከምዚ ናይ ሕጂ ስለ ነይንስእኖ ክብረት ሃበልና። ደጊምና ንዓኣ እውን ርሑስ ኣውደ ኣመት፣ ርሑስ በዓል ንዓመታ። ከምዚ እዋን ምስ ኩሎም ስድራኺ ርሑስ ኣውደ ኣመት ክንብላ ንደሊ። ከምዚ ጌርና ኣማዕሪጋትና ጽቡቕ ኣብ ጎንና ዝወዓለት ማለት እዩ። እዚ ኩሉ የቐንየልና ወይዘሮ ሳባ በየነ። ንሕና እውን ኣመስጊንና ኣለና ብስም ሚኒስትሪ ዜና፣ ብስም ኣገልግሎት ቴሌቪዥን ኤርትራ፣ ብስም ቅዱስ ዮሃንስ ርሑስ በዓል ምስ ሙሉእ ቤተሰብኪ ንብላ። ኦኬ። ሕራይ በሉ፣ ብሩኽ ኣውደ ዓመት ግበረልና። ኣሜን፣ ኣሜን። ንዓመት ከምዚ እዋን። ንቐደም ዶ ክንብሎም? ንቐደም። ንቐደም በሉ። ንቐደም በሉ። እንክብል። ለለይ፣ ለለለይ፣ ለለ። ከመይ ኽናት ማማ ሳባ፣ ከመይ ኽናት ማማ ሳባ፣ ኣብ ቤትኪ ዝመጸ ትብልዮ መርሓባ። ኣብ ቤትኪ ዝመጸ ትብልዮ መርሓባ። ከመይ ኽናት ማማ ሳባ። ለሊ፣ ለሊ፣ ለሊ። ቆልዓ ናይ ኤሪትራ። እወ ክብላ፣ ሳባ ክብላ። እዛ ማማ ሳባ። ቆልዓ ናይ ኤሪትራ ባዕላይ ዘይብለላ። ኣደ ድኻ ኣጅቦ ናይ ቆላ። ተሃራፊት ከም ጎልጎል ተኸላ። ኣደ ድኻ ኣጅቦ ናይ ቆላ። ለለሊ፣ ለሊ፣ ለለይ። ኣቲ ንዓኺ ዶ ክብልኺ ሰበይቲ? ኣየ ትሕዞ ወዳጅ ሕብስቲ። ንዓኺ ዶ እሞ ክብልኺ ሰበይቲ፣ ናይ ትሕዞ ወዳጅ ሕብስቲ። ዘይትሓሚ ግበርኪ ዘይትሞቲ፣ ሽዑ ሞታ ንስኺ ትሙቲ፣ ጠጥዕሙ ክንበልዕ ክንሰቲ። የቐንየልና ሳባ። ክብረት ሃበልና። ክቡራት ተዓዘብቲ፣ ምሳና ክሳዕ መወዳእታ ጸኒሕኩም ክትኮኑ ተስፋ ንገብር። ርሑስ ኣውደ ዓመት፣ ርሑስ ክራማት፣ ንዓመታ እዚ እዋን ይጽንሓና። ከምዚ ትርእይዎ ዘለኹም፣ እዚ ኩሉ ሽሻይ፣ ቡን ከይተረፈ ወይዘሮ ሳባ በየነ እያ ወቲፋቶ። በዚ ኣጋጣሚ እዚ ኸኣ ንዓ ኣብ ኩሉ ሰናይ ንምነየላ። ንዓመታ እዚ እዋን በሉ፣ እንደገና ንቐደም በሉ ኣብዚ ሽሻይ ናቱ ቋዲሱ።